اللعل صلان أقويتا كبيرح كاب كله حزب خاون أرح كاب زريا قدس بتازون أرح زتعمن زحيشن أزلنا تمنى نقربيتين كل حل صلان كرق سلطان ذهب كانان سخاخم كاب كل خفا عدنا نبالها نمبر نفتنا يتأتون حدا ودخا قويتنا أملخنا مدحنا يسكر ساس من تفقر سبيل بزقوا محرتن رتان مسخام عرم حوم زخون منفس كل سن مسجانان صنعاتن بؤذل لك على من كل ساعة نزل علم آمين نين السحاب مزمور حمسان حدا وأملاك مسالخ محرني كم تعبير راغ أبا سايدم سكا أبا سايد بك حسن كاب حاتياتي وناسرني أنا أبا سايد فلت اللهم حاتياتي كل جزء أبكن ما يبزر بخاص عد فردقان وصون كاتر كبس أنا أخاطر يبدلكو أبكن مخا كي جور كنا بأبا سايد ولدكو نك أبا حاتيات أنا ستن إنه نحق أو اشتغال اليوم أبحو أنتو مهارني من تخسر سسم الزاترين كبرت كسروس أبني تنزغت كتقاين عصم تحقوساس بهتان حقوسنا اسمعني كسقاب حاتياتي كولن بزلع بسايم دمس سوا أملاق صوري اللي بفتر لي صنو منفس كاوي تحدث كاب قد كاي دربين حقوس مدحان كامل سلي بفقادنيا منفسون دقفني مقدخان مفرسهم كمهرم إيا حتى أنا بخاهم من لسيهم وأملاق مدحاني كعداد ما نكفى نساني سلك هقلل كتبول له إياه ويتاي عفاي مسقانا خنا قرس خنا فريك كفت مسوات بها بلكاني تزيكون اسم قرب كل كان يرن مسوات مرة يتوقوني خم مسوات أملاق صور منفسي وأملاق نسبورن قد أندب بعيتو نقوني خانس يم سجها سنة يقبر الله مكاتات يرسالم ندق مسوات سركي بزحر مسوات بمل مسوات بهك بلكايو شو أم مسوي إخاء حوق قرب الكايم هاللويا صلوات جزيرة كاس نكرسات نكسين أملاقين مسجانا قرب له حتى أتيك حد قال لك علم منه وجابير كاب عمي قنا بخاوخو ويتادم سيسمع أذان كان بدم سمه لا يقلبه وجابير أبسانتا تقاس أركاس قويتها من دوك باليوم كنا خمن تغفر غير تام سخلو نجابير تصب نفسه يتصب الله بقالو أنت سفا قبر الله حلفاتهم قحطات تصبي حلوتو حلفاتهم قحطات تصبي حلوت نفسه نجابير تصبي الله سهلي أبو جابير بزح مدحن كعبو يمه وإسرائيل نجابير تصبيه نسون إسرائيل كاب كله أبسعو كدحنا يو هاللويا آمين هاللويا مزمور 130 حاجة وقزابير لبي يتعبين أنت قال لعلا يبلن عبين زي استول لنا نجر أي ملالسن ننفع أهدافها سوق قبلكوا كم تبغى تجوز حاجة جهزان أقف أديو نفسي كم تبغى حاجة جهزان أباي شمويا حتى إسرائيل كاب حجي نزل عالم بإجابة تسبق قبر هاللويا آمين هاللويا سلاسان كلتان أو إجابير نداويت مكرو ذكر له نسون إجابير كم زمحاله بوتا إجابير مهدرنا تناي يعقوب سلطان كساب زركبسي بحقنا دكان بيت آياتون أما منصف عرتي عاديبن نأنتي دكاس نخبر عينون سلامتا عهبن إلو نتي ناي يعقوب سلطان كم التمس أبئه ذكر له إنه بزع أبا إفراتا سمعنا أمرور إيار رخبنا يا نام حضرون أتو أم مرقص أجرون نسجد وجزابر نسخان تابوت هاي لخان تنسنا بوتا عرفت خانا كانت كاتر كلبسو قدوسان دم على اللي بالو من تدايت بارخ إلكا جز كبوات جز كبوخا أتملس إجابير نداوت كافر كرسها أبز فانكا كقمت إيه ولدكا كداني نتيز مهرو مسكري أنت هلو ولدهم دم أبز فانكا نهوارو كقمت يوم إلو بحق محللو كاب واير هقن إيو إجابير نتيون هاري وايمو مهدري أكتكون بحاجة أزيان هوارو معرفتي إيه بهجي يمو إجابير أبزئة كنبر إيه نسيسا أتبقى كبارها ندخاتات انجرات تسكوام إيه نخاناتا مدهان كلبسوام إيه قدسان كا بهاجوز ألل كبلو يوم أب قرن داويت
ከበቆል እዩ ንቅቡዖይ መብራህቲ ኣዳሎ ነጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እዩ ሃሌሉያ አሜን ሃሌሉያ Bless the Lord. 131 132 Lord, remember David and all his movement. 132 Behold, what is so good for what's so pleasant, as for brothers dwelling together. It is an anointment upon the head that came down upon the beard of Aaron that came down to the fringe of his clothing, as the dew of Hermon that comes down upon the mountain of Zion. For there the Lord commanded the blessing and the life forever. Hallelujah. Amen. Hallelujah. Behold, bless the Lord, O you, the servants of the Lord, who stand in the house of the Lord, in the courts of the house of God, of our God. In the nights lift up your hands, you, O you saints, and bless the Lord. The Lord shall bless you out of Zion, he who made heaven and earth. Hallelujah. አሜን ሃሌሉያ أبطحار باتات بابلون تقامتنا نسيون ذكرنا بخينا مسن قطاتنا أبتي أبلا زلو عولا زخلنا إتوم زمارخونا ناي مزمور على كابنا دليو إتوم زكايتنا وين حدا مزمور سيون زمرونا نابلو كنحقوس لمنونا كما جرنا أمو مزمور إغزيابير أمدري قوانا كنزمر يروساليم يه انت رسي آكس يمانيتي إيدي ترس عني انت زي كراكي يروساليم كحلفا كلو حقوسي انت زي جرياس مرحسي تنحاجي تتعبق وእግዚአብሔር ነቶም አፍርሱ መሰረታ አፍርሱዋ ዝበሉ ደቂ ኤዶም በመዓልቲ ኢየሩሳሌም ዘክሮም አቲ ሕጥዓንዊ ዘለኹ ጓል ባቢሎን ሕነ እቲ ዘገበርክና ዘፈድየኪ ምጉስን እዩ ንህፃናትኪ ሂዙ ኣብ ከውሂ ዝጨፍልክኹም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ የመስግነካ ኣብ ቅድሚ ኣማልኽቲ ምስጋናኻ ዘምር ንቓልካ ሓለፋ ኩሉ ስምካ ኣዕቢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ ንስምካ እውን ስለሰሃለኻን ሓቅኻን ኢለ ከመስግኖ እየ በታ ዝፀዋዕ ኩላ መዓልቲ መለስካለይ ኣትባዕኻኒ ንነብሰይ ኣበርታዕኸያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚኣብሔር ዓብዪ እሞ ብዛዕባ መገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እሞ ንትሕት ይርእዮ ንዕቡይ እውን ካብ ርሑቕ የልልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለ እዩ ጎይታየ ጸጋኻ ንዘለኣለም ይነብር ንተግባር እዳውካ ኣይትሕደጎ ሃሌሉያ ሃሌሉያ መዝሙር 141 ጎይታየ ናባኻ እውለኹ ቀልጢፍካ ምጸኒ ክጽዋዓካ ከለኹን ድምፀይ ይጽምበሎ ጸሎተይ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደጋ ኸናፍረይ ሓሉ ምስ ገበርቲ እከይ ረሲእነት ከይገብርሲ ልበይ ናብ ክፍኣት ኣይተዝብሎ ኣነ እውን ካብ ጥዑም ብልዖም ኣይብላ ጻዲቕ ይወቕዓኒ ለውሃቲ ዝልፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶ ንዕጽምትና ከምኡ ኣብ ኣፍሲኤል ተበተነ ወእግዚኣብሔር ጎይታየ ዓይንተይ ናባኻ እየ ናባኻ ውከል ኣለኹ ነፍሰይ ኣይትኸዓዋ ካብቲ ዘጻወድለይ መጻወድያ እውን ካብ መፈንጠራ ግበርቲ እከይን ሓልወኒ ኣነ ክሓልፍ ከለኹ ረሲኣ ናብ መጻወዲኦም ይወድቁ ሃሌሉያ አሜን ሃሌሉያ መዝሙር 142
ብኣውታ ናብ እግዚኣብሔር ኣእውየ ብድምፀይ ናብ እግዚኣብሔር እምህልል ኣለኹ ጓህየይ ኣብ ቅድሚኡ እኽዑ ሽጋረይ ኣብ ቅድሚኡ እነግር መንፈሰይ ዓብይ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓቢኡለይ ኣብ የማን ጠምት እሞ ርኤ ዝፈልጠኒ የልቦን መዕቆቢ ሰኣንኩ ንነፍሰይ ግዲ ዝገበረላ የልቦን ኦ እግዚኣብሔር ናባኻ ኣእወኹ ንስኻ መዕቆበይ ኣብ ምድሪ ሕያዋን እግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምኒ እዮም እሞ ካብ ሰጉነተይ ኣናግፈኒ ንስምካ ክማሱስ ነፍሰይ ኣብ ማእሰርቲ ኣውፃያ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ ሃሌሉያ መዝሙር 142 በአውታ ናብ እግዚአብሔር 146 ሉለ ነፍሰይ መዝሙር 146 ሃሌሉያ ነፍሰይ ንእግዚአብሔር አመስግኒ ብህይወት ከለኹ ንእግዚአብሔር ከመስግኖ ክሳብ ዘለኹ ንኣምላኸ ከወድሶ እየ ብመሳፍንቲ በቲ ረዳእየ ዘይከኣሉ ክረዲ ዘይከኣሉ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ እቲኣ ሓቅንዑ ይጠፍእ ኣምላኽ ያዕቆብ ዝረድኤቱ ተስፋ ከዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይ ምድርን ንባህርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘላለም ዝህሉ ንጥቁዓት ፍትሒ ዘውፅኣሉ ንጥሙያት እንጌራ ዝህቦም እንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዕንቲ እውራን ይከፍት እግዚአብሔር ንዘደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት የቁቦም እግዚአብሔር ንዘክታማት መበለስ የአልዮም ንመገዲ ረሲኣን ግና የጠዋውያ እግዚአብሔር ንዘላለም ይነግስ ኦ ጽዮን አምላኬ ንውሉድ ወለዶ ይነግስ ሃሌሉያ ሃሌሉያ አሜን ሃሌሉያ 146 Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with the fatness of wheat. He sends his word to the earth. His word runs swiftly. pass it 146 yeah Okay. 146 Oh, quite okay. Praise the Lord, for his psalm is good. Let praise be sweet unto our God. The Lord builds up Jerusalem, yeah sad and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitudes of stars and calls them all by names. Great is the Lord and great is his strength. His understanding is infinite. The Lord lifts up the meek but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares rain for the earth, who causes grass to spring up on the mountains, and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of man. The Lord will take pleasure in those who fear him and in those who hope in his mercy. Hallelujah. amen hallelujah Praise the Lord, O Jerusalem. Praise your God, O Zion, for he has strengthened the bars of your gates. He has blessed your children within you. He makes your borders peaceful and fills you with fatness of wheat. He sends his word to the earth. His words run swiftly. He gives snow like wool. He scatters the mist like ashes. He casts out his ice like morsels. Who will be able to stand before his frost? He will send out his word and melt them. His wind will blow, and the waters shall flow. He declares his word to Jacob, his ordinance and judgments to Israel. He has not done so with every nation, and he has not revealed to
to them his judgments. Hallelujah. አሜን ሃሌሉያ ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእክቱ አመስግንዎ በዘለኹም ሰራዊቱ አመስግንዎ አትን ፀሓይን ወርሕን አመስገናኦ አቱም ብሩሃት ከዋኽብቲ አመስግንዎ አቱም ናይ ሰማየ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ዓዚዙ ተፈጢሮም እዮም እሞ ንስም እግዚአብሔር ይመስግንዎ ንዘለዓለም ዓለም ዓሙም ዘያሃልፍ ሕጊ ካሃቦም ንእግዚአብሔር ካብ ምድሪ አመስግንዎ አቱም ገባላት ባሕርየን ማዕሙን ኩልኹም አቱም ሓውን በረድን ኣስሓታን ገመን ቃሉ ኣተስርት ህቦብላን አቱም ሓርሃንን ኮረብትን ኩልኹም ፍረቲ ኣዕዋምን ጽዕዳትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድሪን ኩላትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጎባዝን ጎረዙትን ዓበይቲ ምስ ንዓሽቱ ስሙ በይኑ ልዑል እዩ ግርማኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር ይመስግንዎ ንህዝቡውን ቀርኒ ዓልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝርሕቦ ህዝቢ ይመስግኖ አሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያታዊ ምድረ ቅዱሳተ ስብሐት ከወንጌል ሉቃስ ምዕራፍ 2 ካብ ቁጥር 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል እውን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ገብሩሉ ምስ ኣተዉ ስምዖን ድማ ብኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንታይ ካብ ረኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን አሜን ክፍልታት ጸሎት እነሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ሽጋረይን ዝሓለፈ ዕድመ ንኹነኔ ንፈርድን ብቁዕ ስለ ዝኾነ ብብዝሒ ሓጢኣተይ ዕርድን እንቅጥቀጥ ኣለኹ ግናኸ ነብሰየ ገና ኣብ መሬት ነብሪ ከዓ ካለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስኪ ትህኪትኪ ተንስኢኺ ናብ መድሓንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሐት ለአብ ስብሐት ለወልድ መንፈስ ቅዱስ መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነብር እንተዝኸውን ነፍሰይ ንፁር ብዝኾነ ምክንያት መሃለወክ ነይሩ ግናኸ እቲ ፅዩፍ ዝኾነ ተግባራት ነቲ ሕማቕ ከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸልተኛን ከዳእን ስጋኺ ኣለኹ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸ በቲ ኣዝዩ ዘፈርሕን ፍርድኻ እስንብድ እቲ ዘለዓለማይ ፍርድኻ እምብርከክ በቲ መለኾታይ ነፀብራቅ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ነቲ ተቐባል ቀረፅ እምነት ብምውሳድ ኣፍ ልበይ እናወቃዕኹ ኦ ኣምላኸ ኣነ ገበኛ እየ እሞ ይቅረበለለይ እብል ኣለኹ ዘኖ ሰንፈን ይወዳለ ማለት ነው አሜን ሊታነተር Holy Virgin. O Holy Virgin, overshadow your servant with your instant help and keep the waves of evil thoughts away from me and raise up my ailing soul for prayer and vigil.
for it has gone into a deep sleep. For you are capable, compassionate, and helpful mother, the bearer of the fountain of life, my King and my God, Jesus Christ, my hope. Graciously accord, O Lord, to keep us this night without a sin. Blessed are you, O Lord God of our fathers, and exceedingly blessed and glorified be your name forever. Amen. Keep going. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give them their food in due season. Hear us, O God, our Savior, the hope of all regions of the earth. And you, O Lord, keep us safe from this generation and forever. Amen. Blessed are you, O Lord, teach me your statutes. Blessed are you, O Lord, make me to understand your commandments. Blessed are you, O Lord, enlighten me with your rightnesses. Your mercy, O Lord, endures forever. Hands you have been refuge from generation to generation. I asked the Lord and said, have mercy on me, heal my soul forever. I've sinned against you. Lord, I have fled unto you. Save me and teach me to do your will. For you are my God, and with you is the fountain of life. In your light shall we see light. Let your mercy come unto those who know you, and your rightnesses unto the upright in heart. To your belongs blessing, to you belongs praise. To you belongs glory, O Father, Son, and the Holy Spirit, existing from the beginning, now and forever and ever. Amen. It is good to give thanks to the Lord and to sing praises unto your name, O Most High, to show forth your mercy every morning and your rightnesses every night. ወዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታነ ዝተሰቅለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ሳሳን መዓልቲ ካብ ሙታን ዝተንስአ ምስጋና ናብ ሰማያት ዝዓረገ ኣብ የማነ ኣቡኡ ዝተቐመጠ ኣብ ሕያውን መውታንን ክፈርድ ክመሓድስ ክመጽእ እዩ። ኦ ጎይታ መሐረና ምስጋና ንኣቦን ወድን መንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቅረበለልና፣ ኦ ጎይታ ንሕሙማት ዝኻብ ፀሓዮሞም እንትት ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ቦታትና ነዴታትና ናሕዋትና ናሓትና ከዓ ነፍሶም ኣዕርፍ። ኦ ካብ ሓጢአት ንጹህ ዝኾንካ ጎይታ መሐረና፣ ካብ ሓጢአት ንጹህ ዝኾንካ ጎይታ ርዳእና፣ ልማናና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስና ንዓኻ ይግባእ። ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና። ከምዚ እናበልና ኦ ጎይታ ብቕዓት ግበረና። ከምዚና ብምስጋና ክንጽሊ ብሰማያት ትነብር ኣቦና ስምካ ይቀደስ፣ መንግሥትካ ትምጻእ፣ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ። ኣሜን።
ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጌታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩል ግዜ ድንግል ዝኾንክ ወላዲተ ኣምላኽ ኣደ ክርስቶስ ሰላም እብለኪ ምእንተ ሓጢኣትና ከሓድገልና ናብ ፍቁር ወድኺ ጸሎትና ዓርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነፍስና ሓዲጉ ኸምሕረና ናብ ጐይታ ለምነልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንተ ኣማላዲት ናብ ወድኺ ብኢየሱስ ክርስቶስ ብሕድገት ሓጢኣት ከጸግወና ለምነልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኹርዓት ዘልአና ሰላምታ ነቕርበልኪ ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ከሓድገልና ተዘከርና መእተዊ ሃይማኖት ጸሎት ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድሕን ዓለም ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዘወለድክልና ንመጺኡ ኸዓ ንነብስና ስለ ድሓነና ነመስግነኪ ኦ ጐይታዬ ንጉሰይ መድሓኒትና ኢየሱስ ክርስቶስ ክብሪ ንዓኻ ይኹን ንስምካ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃናት እልልትኦም ንቤተ ክርስቲያን ጽንዓት ንሓጥሓን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርከና ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጐይታ ኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ዝኾነ ወልደ ኣብ ዋህድም ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ መዓራ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘይተፈጥረ የልቦን ምእንታና ምእንቲ ሰብ ምእንቲ ድህነት ካብ ሰማይ ተወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ ሃመመ መከራ መስቀል ተቀበለ ሞተ ተቀብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋን ንሙታን ክፈርድ ብክብሪ ክመጽእ እዩ መንግስቱ መወዳእታ የብሉን ጐይታ መሕወይ ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብ ወልድን ንሰግደሉን ነመስግኑን ብነቢያት ዝተዛረበ እዩ ልዕሊ ኩሉ ናብ ሃዋርያት ጉባኤ ብዝኾነት ብሃንቲ ቅድስት ቤተ ክርስቲያን ንኣምን ንሕድገት ሓጢኣት ብሃንቲ ጥምቀትም ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር ኣሜን። ኦ ጐይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ክርያላይሶን
ክሪያላይሶን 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 ናዝሬት ሆሊ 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 Holy, holy, holy Lord of Sabaoth, heaven and earth are full of your glory and honor. Have mercy on us, O God the Father, the Pentecrator. O Holy Trinity, have mercy on us. O Lord God of hosts, be with us. For we have no helper in our hardships and tribulations but you. Absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which we have committed unknowingly, the hidden and the manifest. O Lord, forgive us for the sake of your holy name which is called upon us. Let it be according to your mercy, O Lord, and not according to our sin. ዋኩ በከም አበሳነ በከም ምህረትከ አምላክነ ዋኮ በከም አበሳነ በከም ብቃት ግበረና ምስጋና ከምዚልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብ ምድሪ ትኹን ናይ ዕለት እንጀራና ሎሚ ወሃበና ንሕና ንዝበደሉና በደሎም ከም ዝሓደግና ኣለዎም በደልና ንኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ናይ ቅዱስ ገብርኤል መልኣክ ሰላምታ ሰላም እብለካ ኣለኹ ንሕናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም ለካ ካብ ኣንስቲ ብርኽቲ ኢኺ ረክስትኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ በልኪ ሓጢኣትና ኸሓድገልና ካብ ፍቑር ወድኺ ኢየሱስ ክርስቶስ ምሕረት ለምነና ኣሜን። ናይ ንስሓ ጸሎት ኦ ጐይታ ኣብዛ መዓልቲ ዲ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግኔዳ ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክካ ለኣኸልና ብጸጋን ብርህራያን መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃብ ህይወት መንፈስ ቅዱስን ሕጂ ምስጋና ይግባእካ ሕጂ ንዘለዓለም ዓለምን ኣሜን። ድሕሪ ነብሲ ወከፍ ሰዓት ዝጽሎ ጸሎት ኦ ጐይታ መሓረና ምሕረትካ እውን ኣብ ዝሓልና ኦ ኣብ ነብሲ ወከፍ ሰዓትን ግዜ ናብ ሰማይን ምድርን ብኽብረት ዝሰገደድካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻን ርሕሩሕን ነቶም ኣነ ዝቐደማዮም ሓጢአተኛታት እውን እትምሕር ንሓጥቢ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጐይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማንና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመ ሕማምና ፈውስ ሓጢአትና ሓደገልና ካብ ኩሉ ክፉዕ ሓዘንን ስቅያት ትብን ርድኣና ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። ኦ ጐይታ
بقعات قبرنا مسجانا غمزيلنا غنصلب سمايات تنبر أبونا سمكا يقدس منكسخا تمسا فاتكا خمتاب سمايات كمونا ملبتوه نحدت انجيرانا لو مهابنا نحنا نزبدلنا لهم كم زحدقنا لهم مدلنا نابسنا نحدقلنا كاب كفاد حنا نمبر سرايت اتونا منقسن حايلن كبرن زرعلن تايمو امين وبزتي مريم قدوس جبريل ملاك سلامتا سلام لك وحلنا خدم قديخي كلكم سقي كاب أنست برخيخي فركر سقوم برخيو أو ملتا تسقى يا بيهر مساخي أو فستي دسبل بي حتياتنا حد قلنا فقور نفت ودخي يسوع كريستوس من تانا محرد لمن لنا آمين سلام لك مريم أمن مقبري تندرسنا عمد بار زيت عمر صنينا دنقلنا تكل يتم العسقاج تكل أفلسك ولد علي مكان انت أسيوه لإግዚአብሔራት بنت كل زقبر ليت رسي نمو اسمر رقبت مريم اجزت يا زبيرك إسات دربت على لسانو زلج بيت أبويا أستنفس أبو اللسان يا أروسس لكبر فرزتك يدنقس وعكيرب توداس مريم زكوانشي كرسان مقدس بكرياتك زتي مرقب ومقدس بيمانك بارك الزلزال مثل نفسك إيمان بتسناواتي دنقل بكلي مريم ولد مادي هارت رسل زسلونان انتايتو طبيبان ورقيا في الباتي سلام لفلسة سقاكي مكان فسها نزازي عب اير وللا وأيه الولد كاتي هلو تسلب أملام كل مجزية زيت تفسايكو بفزتك قصدي عشيري مازين سلام لفلسة سقاك እግዚአብሔር ዘባረከ ዋላ ለክብራም ፍልሰተ ሄኖክ ወልደ ማርያም ስብ ወብርት ለዋካ ይገብሩ በእንቲአኪ ውስተ ሰማያዊት ታይካ ነገደ መላእክት አእላፍ ሱባኤ ፋሲካ ሰላም ነፍልሰተ ስጋኪ ዘይቀብል ሞገሱ ወዘይነጽእ ባለ ተውዳሱ ማርያም ታይካ ለእግዚአብሔር ሥራ መቅደሱ ተባሉ በሰማያት ለኪያኪ አፍለሱ ማርያም ለምድር ታንሰሱ ሰላም ነፍልሰተ ስጋኪ ዛፈድፈደ ፍልሰተ ኤልያስ አርከዮሎይ ማርያም ቀንሞስ ማርያም አፈወርየ ዘብራነ የለብሱ ወየታጸፉ ሱራዬ ባለ ፍልሰትኪ መላይክ ሰበኩ ኩለየ ሰላም ለፍልሰተ ስጋች
وسلبس بزيتهالي انزت تأتصف تصقى وتلبس أبيه مريم سقاكي زتمثل مريم تغفر موتا كونو صورة صغر وري انزل بدمنا برو يارك سمايه سلام لفلسة سقاي سبوها زتسبها من صهاي وورس نسواتي وابرهي دنجل ونبلولكي بقرفزها الولموت ما يسريو زمات وموتانا بسيولا نكها سلام لفلسة سقاقي لليك كاهنات زادمو مسوايت مدانيت يارك ቅድስተ ቅዱሳን ቀዊሞ ለመላከ ሞት ጸዋዕ መላከ በቀል ወተቀይሞ ሚመተናት ወሚመተን አይመሞ ባለ ፍልሰትኪ ማርያም ዘአምላክ አተሞ ሰላም ለፈስሕተ ሥጋኪ ለማለም መልህተ ህላኬ አውደችሩ ተሃሉ እንዘያቅባ ሱራ ማርያም ስብይ ምነጽገያ ዘውራታዊ ናሁ ተሰጠንኩ ውስተ ባሕረ ጽልመት ጸናቢ ባሕረ ነግሥኪ ወድረኪ ያያልፊ ሰላም ለፍልሰተ ሥጋች ዘአጥናን ኃይሉ ወአኤናወን መዝራዕተ ሳይሉ ማርያም ዝክርኪ ለትውልደ ትውልድ ዘይህሉ አምሳይተ ምሕረት ማርያም ላጣነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋች እግዚአብሔር ዘተዋሃዳ ወተካፈለ ክበዳ ለፍልሰትኪ ድንግል ለኢየሩሳሌም አውዳ ስእለተ ሥጋ ወአፈወ እፍረት ጸዓዳ ነገሥተ ተርሴስ ወደ ሰያት ያበው ጋዳዳ ሰላም ለፍልሰተ ሥጋኪ እግዚአብሔር ዘአላሎ እንፍሰተ ኤልያስ ነቢየ ሲሎ ውስተ ብሔረ ርጽዕ ሰደኒ ማርያም በክነፈ ሐውሎ ለምንታነ በፍጋ ወበትኢና እድየሎ እንዘ ይጌግነኒ ሞት ዘይኮንን ኩሎ ሰላም ለፍልሰተ ሥጋኪ ተሳየኒ ማርያም ብንዋይ ሳልኪ ጽድቅ ይሰየጣ አመለተ ፍትወት ወጻይ ዘመዳይ ዋብ ሐምስ በክልኤ ሰላም ለፍልሰተ ሥጋች ውስተ ብሔር ስዑር እንተ ከኒሃ ወገባሪሃ እግዚአብሔር ማርያም ፍትኒ ማእሰረ ሞት መሬት ሶበሰ ትፈቅዲ ንግሥተ ሰማያት ወምድር ይሳነች አገዘቶ ላትገ ሰላም ለትንሣኤ ሥጋች ዘትንሣኤ ክርስቶስ መንታ ርእሶ ሕያውም ድኅረ ኀባ ውስቴታ በጽላሎትኪ ክንኒ ማርያም ንግበ የምራታ ወሰውርኒ በአክናፍች አመ ይከውን አዘዛ ወአመታገብ በምድር ዘነ እሳት ማይጸንታ ሰላም
ማርያም ለዕርገተ ሥጋኪ ዘተወጥነ ቦቱ ዕርገተ ቅዱሳን አበው ዘበሃቤኪ ታኩቱ ለሊቀ ካህናት አሮን ማርያም ሰንበት ትንሣኤቱ ሶለይኩን በልብስኪ እስከ ነላይሉ ወታይቱ ፍሬ ከናፍር ወውዳሴኪ ዝንቱ ሰላም ለጊዮርጊስ ሰላም ለጊዮርጊስ ተውላጠ ጻማው ወሕማሙ እንተ ለዓለሙ በሰብ ምስለ ፈስኪ ድንግል ተተሳሰተ አጽሙ ዘይብል ሶበ ጸላይ አሜሃ ቀዲሙ ምስለ ፍልሰትኪ ደምርሙ ስብሐት ለኪ ማርያም ለአምራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወቡሩር ኃላፊ ውእቱ እምኩሎን ማርያም ችያች ይፈቱ ጣዕማን በረኸታን ረድኤታን የአዴና ቅድስት ድንግል ማርያም ክፈለና አዴና ቅድስት ድንግል ማርያም ከምተም ቅድሚ ሕጂ ናብ ወዲ ክዘማልድ ክሎም ላዕና ድማ ማልድልና ጾምና ጸሎትና ሱባኤና ብሰላም ጀሚርካ ብሰላም ፈጽመና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡ ኣብ ምድሪ ትኩን ናይለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልናና ብሰና ንሕደገልና ካብ ክፋድ ሕነና እምበር ፈተና ኣይተእትወና መንግሥትን ሓይልን ክብርን ዘለኣለሙ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ብሕልና ክድግልናኺ ድንግልኺ ስጋኹ ድንግልኺ ኣደ እግዚኣብሔር ሰብኣት ሰኻብ ኣንስቲ ብረኽቲ ስኺ ካብ ኣንስቲ ብረኽቲ ኢኺ ብረኸ ርስኹም ብረኺ ኣድና ሓደና እግዚአብሔር ኦ ፍስይቲ ደስ ይበልከ ሓጢአትና ሓጥና ፍቅር ኢየሱስ ክርስቶስ ምንታና ምሕረት ለምለና ኣሜን ስምካ ዘይመውት ህያብ ዘይድቅስ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትሽወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻይን ቃዕሩሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ أهذا عالم እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከምኡውን ኣብ ምድሪ ትኩን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ንኣብሳና ንሕደገልና ካብ ኩሉ ክፋድና ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ ኣሜን እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ይብለካሎ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለካሎ ስኺ ብረኸርስኹም ብረኽዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢአትና ሓድገልና ካብ ፍቑር ወድኺ ኢየሱስ ክርስቶስ ጸኒሖም ታና ምሕረት ለመነና ኣሜን ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ካባኻ ስርየትን ህይወትን ኩሉ ምሉእ ጻምዮም ዝመፁ ሰቡትና ንስንባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ጐይትና ኣምላኽና እንትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘላ ዓለምና ብዝመፅን ክንሰግደልካ ንስምካ ብሕብረት ከነኽብርን ከነመስግንን ኩንድስን ብሓደ ወድኻ ብኡ ዘለካ ምስጋናን ጽንዓትን
مسؤول متفنفس قدس لمن قدس عن زل عالم عالم يزيني زلفني ولا عالم عالم لتنبر أملاخنا بملاتة تمسكن تودسنا بقدس ما درك زخنا الدرش كناتو زعدل كان نسخة خامس كان قدسنا ناس ونايسر كمس كان أقول فيل كان سخنا كلنا محسن تان لما نتقبل سماع مسر كان سوون سنة كنا مع عذاب إمنا تهبنا كلنا بزي متشنا بزي شعرة بزي ما أنكفن حلو نجارنا كم من دلهاس نيتنا ما كابن معات نفسنا وكم نحتيات متادحن بصلات كلهم تم كفترة علم زسمر خامس سنة بأخذ ودحنا حوسنا بحادة ود خامس ونس منفذ قدسين يزياني وزالفني ولا أعلم علم آمين سلاسيك እግዚኦ ተሳሃለን በእንተ ስላሴከ እግዚኦ ተሳሃለን በእንተ ስላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን በእንተ ርደትከ እግዚኦ ተሳሃለን በእንተ ትስብእትከ እግዚኦ ተሳሃለን በእንተ ልደትከ እግዚኦ ተሳሃለን በእንተ ማኅፀና ዘጾርከ እግዚኦ ተሳሃለን በእንተ ዳውያ ለገሰሳከ እግዚኦ ተሳሃለን በእንተ አብራክያ ለሃቀፋከ እግዚኦ ተሳሃለን በእንተ አጥባትያ ለሐሰናከ እግዚኦ ተሳሃለን በእንተ ከናፍያ ለሳማከ እግዚኦ ተሳሃለን በእንተ ዝባና ዘሐዘላከ እግዚኦ ተሳሃለን በእንተ ጋሪሃ ላንሰሷ ምስሌከ እግዚኦ ተሳሃለን በእንተ ግንዘትከ እግዚኦ ተሳሃለን በእንተ ጥምቀትከ እግዚኦ ተሳሃለን በእንተ ጾምከ እግዚኦ ተሳሃለን በእንተ ሕማምከ እግዚኦ ተሳሃለን በእንተ ትዞትከ እግዚኦ ተሳሃለን በእንተ ጽፋትከ እግዚኦ ተሳሃለን በእንተ ዘሰለቡ ክዳንከ እግዚኦ ተሳሃለን በእንተ ቅስፈትከ እግዚኦ ተሳሃለን በእንተ ኩራትከ እግዚኦ ተሳሃለን በእንተ ቀኖትከ እግዚኦ ተሳሃለን በእንተ ስቅለትከ እግዚኦ ተሳሃለን በእንተ ሞትከ እግዚኦ ተሳሃለን በእንተ ርግዘተ ገቦከ እግዚኦ ተሳሃለን በእንተ ውህዘተ ደምከ እግዚኦ ተሳሃለን በእንተ ግዘትከ እግዚኦ ተሳሃለን በእንተ ዝህርከ እግዚኦ ተሳሃለን
ያለምከ እግዚኦ ተሳሃለነ በእንተ ሐዘና ለምከ እግዚኦ ተሳሃለነ በእንተ ጋራ ለምከ እግዚኦ ተሳሃለነ በእንተ ትንሣኤከ እግዚኦ ተሳሃለነ በእንተ ዕርገትከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ በእንተ ሥጋከ ወደምከ እግዚኦ ተሳሃለነ ምጽአትከ እግዚኦ ተሳሃለነ በእንተ ዳግም ምጽአትከ እግዚኦ መሐረነ ማርከነ እግዚኦ ተሳሃለነ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ መሐረነ እግዚኦ እግዚኦ ማህከነ እግዚኦ ተሳሃለነ እግዚኦ መሐረነ እግዚኦ ማርከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከምከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ ባትርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆስለ ለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቀጠርከ አመሳሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ
ዘተሳህልክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባዕተ ወሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘአምሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐሰብከ ግራርታኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ትርኢተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳሉከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ከሰረቀ ወፍያት በእንቲአነ ስማነ አምላክነ ወመድኃኒነ ክርስቶስ ዛቀሙከ ውስተ አብ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍኡከ በታሕቲከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳንከ በእንቲአነ ስማነ አምላክነ
أملاكنا ومداننا كسفوك زبانك بنديان سمعنا أملاكنا ومداننا كريستوس زعلسوك كلم ينازلي بنديان سمعنا أملاكنا ومداننا كريستوس زتكرك رزقك بنتيان سمعنا أملاكنا ومداننا كريستوس زاسك يسألوك أكليل سوك بنتيانا أملاكنا ومداننا زعتروك مسأل بنتيانا سمعنا أملاكنا ومداننا كريستوس زكنوك دمك وقريك مديانا سمعنا أملاكنا ومداننا سمعنا أملاكنا ومداننا كريستوس زاسيوك بهذا مثل موت بنتيانا سمعنا أملاكنا ومداننا تتعكس كسلة بنتيانا سمعنا أملاكنا ومداننا كريستوس زتك موت بنتيانا سمعنا أملاكنا ومداننا زركزوك كبوك بنتيانا سمعنا أملاكنا ومداننا كريستوس زعماسك دم وماي بنتيانا سمعنا أملاكنا ومداننا كريستوس زاوردوك مسكت بنتيانا سمعنا أملاكنا ومداننا كريستوس زكنزوك يوسف ونيقوديموس بنتيانا سمعنا أملاكنا ومداننا كريستوس زوديوك وسط زهر بنتيانا سمعنا أملاكنا ومداننا كريستوس
ስእለት በእንቲአነ ስምዓነ አምላክነ ወመድኃኒነ ዛረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘፈኖከ መንፈስከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትመጽእ ዳግም በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘትኩየንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ወካኢበ ናሰበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናሰበቆ ንወድስ እቤት አምሪሃ ብዝሃ ለእመጽባት ንጉሥ ለትነብሩ ተንስኡ ወለታረምሙ አውስኡ ማርያም በቃለ ስብሐት ጸውኦ ቆሙ ወአጽምዑ ታምረ ድንግል ከመ ትስምዑ ጸልዩ ጸልዩ ቅድመ ሰላም ለቅድስት ድንግል መርሃተ አብ ወእመ በግኡ ማርያም እግዚአብሔር
መንፈሰ ጽድቅ ስረይ ለነ በጊዜ ምንዳቤ ወሐዘን እስመ ዘእንበል ቀባይ ወለጻድቃን ምግባሮሙ ትምህሮሙ ለነሰ ለለ ምግባረ ሰናይ ለምእመናን ገነ ውእተ አሜረ ትሰመይ ማርያም ሀረነ አብ ሃሌሉያ ተሸሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተዘሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በዛይከ ሀረነ አብ ሃሌሉያ ተሸሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሰከነ ስብሐት ወለከ ናርግ አቆረነ መሐሪ ኃጢአትነ ወአድኅነነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለ በብዛ ምሕረትከ አበሳነ ወፈኑ ሳይለከ ላዕሌነ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ አብሳሂለከ መሐሪ ኢታጥፋነ ተዘኪረከ ዘትካብ እስመ መሐሪ አንተ ብዙ ሳህልከ ለኩሎሙ ለይጸውዑ ይዜውከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላከነ ጻድቅ እስመ ጽድቅ ቃሉ ንሳሎ ለአብ ፈኑ ለነ ሳሄሎ እስመ አብ ያክል ለዘሳሎ
ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአብሔር ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ውስተ እዴከ እግዚኦ አማሐፅን ነፍሴ ሀበ አምላከ ምሕረት ነፍሴ ሀበ ንጉሠ ስብሐት ነፍሴ በእግዚእየ ወአምላክየ ኩሎ ምግባረ እኩይ አድኅና ለነፍስየ አምላከ ምሕረት አማጽን ነፍስየ ንጉሥ ስብሐት አማጽን ነፍስየ ወአምላክየ አማጽን ነፍስየ ምግባር እኩይ አድኅና ለነፍሴ አምላከ ምሕረት ሀበ ንጉሠ ስብሐት እግዚእየ ወአምላክየ እምኩሎ ምግባረ እኩይ አድኅና ለነፍስየ ንሳሎ ናስተምሮ ዘይክል ኩሎ ዋልቦ ዘይሳኖ ነዳያን ረዳየ ምድባን ናብየ ከተማ ይጸነ ክብሎ ዋልቦ ዘይሳኖ አምላከ ነዳያን ናዛዝየ ሕዙናን ናሃቤ ከተማ ዘይክል ኩሎ ዋልቦ ዘይሳኖ ከነዳያን ወተስፋ ቦታ ናብየ ከተማ ይጸነ አቀብከነ
እምነግሥ ከሰርክ እቀበነዮ እምሰርክ እስከ ነግህ ወበክተመ አቀብከነ እምነግሥ ከሰርክ እቀበነ እግዚኦ እምሰርክ እስከ ነግህ አቀብከነ እምነግሥ ከሰርክ እቀበነዮ እምሰርክ እስከ ነግህ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረየ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀብነ ማእከልነ ይትራብን ማተከ መንየነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመልዎ ወረው ስጋሁ ከማሃበልዎ ወሰድዎ ሀበ ሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብረ አርየነ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም ከኔ አባ እንሳእ በረከትከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከትከ መላከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ለማርያም ወይቤላ ትወልድ ወልድ ወይነግሥ ለቤተ ያዕቆብ ለዓለም ዋልቆ ማህለቅት ለሰላሙ ንሃቤ እንቲአየ ሰናይ ትርግየ
አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከለክሙ ንስግድ ወንግነይ ላቲ ንትፈሳህ ወንትሐሰይ ባቲ እስመ አምላኪቲ ድንግልናቲ አክልእቲ ዛቲ ኢቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ
ክርስቶስ በእንተሰንበት መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ስአሊነ ማርያም ምሕረተ ወልድ ሳሂሎ ይክፍለነ ሳይለነ ማርያም ለለሳቶ ተግባረ ደዊው ለወልጅ ባበከንቱ ኩሎ አንተ ወኩሎ ሌሊተ ብዙኃት ገበርነ በእንተ ማርያም ከመሐረነ እግዚኦ አውረን ምሕረተከ እግዚኦ አቁርብ ማተከ እግዚኦ ቀቦሙ ለኵሎሙ ዘበስያት እግዚኦ አይረን ነፍሳተ አግብርቲከ ወአዕማዲከ ኩሎሙ ርኩሳን እግዚኦ አይረን ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ በባሕርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና አሜን ኣብ ኣርያም ዘሎ ምሕረት ኣውርደልና አሜን ንጉስ ሰላም ንስኻ ኸሞ ሰላም ክሃበና አሜን ከም ምሕረትካ እምበር ከም በደልና ኣይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና አሜን ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና አሜን እዚ ብሃገርና ንጎራብትና ናብ ተፈላለየ ኩርናዓት ዓለም ዘሎ ውግእን ወረ ውግእን ድማ እስኻ ቁረልና አሜን ይኣክል በለና አሜን ሕረት ኣውርደልና ሰላም ካብ ዝሓልና እግዚኣብሔር ኣምላኽና ቅዱስ እግዚኣብሔር ኣምላኽና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናንዓልና ዝዓረፉ መንግስትኻ ውርሰልና ጠምየም ፀሚኦም ዘለው ንስዓልና ምስጋብ ነፍሲ ተኣስሩ ፍትሓልና ኣብ ፀበባን ዘለው ድማ መሰረ ፍጠረልና ዝወለድናዮም ኩሎም ባሪካ ቀዲስካ ዕብየልና ንዓኻ ዝኾኑ ግበረልና ወፈሩ ድሓን የእትወልና ዝገሹ ድማ ድሓን ምለሰልና ሰማያትካ ከፊትካ ዝናም ጠሊ ዝናም ሻይ ዝናም ምርኸትና ዝመልና ሩባታትና ብወሓዚ ምድርና ድማ ብጠሊ ምልኣልና ቅዱስ እግዚኣብሔር ኣምላኽና እጾም እዚ ድማ ስኻት ትሪኦ ስኻት ትቕበሎ ግበረልና ሓዋርያት ሕቶኦም ከም ዝመለስካሎም ሕቶና ዝምልስ ጾምን ጸሎትን ስዋዕን ግበረልና ሰላም ኣጀሚርካ ብሰላም ኣፈጽመና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና በሳና ሕደገልና ካብ ኩሉ ክፉእ ኣድሕነና ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ በስጋኺ ድንግል ኢኺ ብሕሊናኺ ድንግል ኣደ እግዚአብሔር ጸባዖት ጐይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ብረኸርሶም ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና ካሓድገልና ናብ ፍቁር ወዱ ኢየሱስ ክርስቶስ ምንታና ምሕረት ለምነልና አሜን
ቅዱስ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኤል ወድኺ ጸሊልና ረኸርስኸውን ብሩኽ እዩ ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን። እግዚኦ ተሳሃለነ ለኩልክሙ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘሎ ይቅሩ ዛሃት ነቢያትን ጻድቃን እንደለይ ግናኻ ይርአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓንትኹምን ሰምዓ ዘሎ ኣእዛንኩም ጻጽዮን ዝርከዮም ንኣና እውን ከመዓታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ ለእስራኤል ዘይፍየውሶሙ ለቁሱላነ ልብ ወያጸምም ሎሙ ቁስሎሙ ወያስተጋብ ዝርወቶ ለእስራኤል ዘይፍየውሶሙ ለቁስላነ ልብ ወያጸምም ሎሙ ቁስሎሙ ያስተጋብ ዝርወቶሙ ለእስራኤል ዘይፍየውሶሙ ለቁሱላነ ልብ ወያጸምም ሎሙ ቁስሎሙ ያስተጋብ ዝርወቶሙ ለእስራኤል ዘይፍየውሶሙ ለቁስላነ ልብ
መስተጋብ ዘይፈውሶ ለቁስላነ ልብ ወያጸምሎ ቁስሎ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ግዜ ድማ ኣቕርበለልና መንፈስካ ምርሐና ሓይልኻ ደግፈና እቲ ሕጂ ዝንበብ ቃልካ ድማ ንዓና እሞ ሰሚዕና ከም ቃልካ ንብረና ፍረ ሃይማኖት ክንፈርየሉ ናብ ሰማይ ክንጥምተሉ ብመንፈስ ክንዓብየሉ ተኣዘዝናዮ ክንፍፅመሉ ከም ቃልካ ክንነብረሉ ብኡ ክንምርሐሉ ድማ ስኻ ሓግዘና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍና በደልና ናብሳና እንደገልና ካብ ኩሉ ኣድነና እምበር ፈተና ኣይተእትወና መንግሥትን ሓይልን ክብርን ንዘለዓለም ናትካ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ንስጋኽውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ስኸይካ በንስተ ብረኽቲ ፍረ ከርሥኹ ኦ ምልዕተ ጸጋ እግዚአብሔር ምሳኺ
ወፍሴቲ ደስ ይበልኪ ኃጢአትና ሰረልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንአ ወንጌለ መንግስቶ ወጽድቆ ዘአወፈን አወፈይኩከ ሰማያት ቅረባያ መመኑን ተነሱ አውሎጀ ጭርዮስ ኦጎይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹን። ወንጌል ማርቆስ ምዕራፍ 7 ካብ ቁፅሪ 31 ክሳብ ፍጻሜ። ከም ብሓድሽ ድማ ካብ ወሰን ምድሪ ጢሮስ ወፀ ብሲደና ገሩ ከዓ ብማእኸል 10 ዓዲ ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምፂኦም ኢዱ ከንብረሉ ለመንዎ። ካብቶም ህዝቢ ንበይኑ ወሲዱ ድማ ኣጻብዑ ኣብ ኣዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁልሕ ኢሉ ኣተንፈሰ ከዓ ኤፋታ በለ። እዚ ተኸፈት ማለት እዩ። ሽዑ ኣዛኑ ተኸፍታ ማእሰርቲ ልሳኑ ድማ ተፈትሐ። ኣቕኒዑ እውን ተዛረበ። ንሓደ እኳ ኸይነግሩ ኣምሪሩ ኣዘዞም። ንሳቶም ግና ብመጠንቲ ዝኸልከሎም ኣዝዮም ኣውረዩ። ንሳቶም ከዓ ንሱ ንኹሉ ጽቡቕ ገበሮ፣ ጸማማት ከም ዝሰምዑ ዓባሳት ከም ዝዛረቡ ገበረ እናበሉ ብዘይልከ ተገረሙ። እዝኒ ዘለዎ ይስማ። ንኣምን ቃለ ቅዱስ ወንጌል ችዳን ዘነግ መስዋዕ ዘሰርክ ዘነገሮሙ ጊዜና ኣምላክን ሙዳነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋ ወሃብ ተረድኤቱ ይሃሉ ምስለ ኩልነ ህዝበ ክርስቲያን ሰማዕም ለዓለመ ዓለም ቅዱስ ዘተንስአ
አንስት ዕለት አርገ በስብሐት ውስተ ሰማያት ወነበረ በየማናሁ ለእግዚአብሔር የሃሉ ምስሌክሙ ለአምላክ መሰረት ጥበባትን ዓቃበ ኣልባብናን ዕልብናና ዘብራኻልና ጸልማት ሕልናናውን ኣርሒቕካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ወፌ ናይ ጥሰ መስቀሎ ድኻ ድሓንካዮ ብዘይጠፍቕ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻዮ እመት ወድኻ እንተበጀኻዮ ጎይታ ምእንቲ ዝንሕና ባረትካ ነመስግነካ ኣሎና ካሎና ሊቃነ መላእክቲ ብዘይቋርም ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባህሪ ሰብ ንምድሓን ስጋት ተገልፀ ቃል ካባሩት ሓጢኣት ሓዳ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ከማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦ ምሳኻይ መድሓኒ ንጥምያት ዝሓልን ግፉዓት ዝውቀለሎም መዓርክ መናን ጻድቃን ዝምስክረሎም ንንጻሕን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽተማት ዝኣልነታ ኣምራ ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ቁን መርሃ ዝህብ ወጎይታ ከዕረፍና ኩሉ ሰዓና ኻና ወደስና ብኣምሳል መንግሥትኻ ብልባትና ንምስል ኣለና
بأخام بفقر ودخان قويتنا إيسم بمسقانا صنعة زلكان زل عالم عالم إجزينا إيسوس زبطو لك سبحات إهز العالم سبحات لأب لزعن كهن انكبد نوان سبحات لوال فولو لزفوسن سبحات لمنفس قدوس لزهوسن أمين يبلو ملائكة السماء بكدان قالوا سلسبا قالوا بأماني إرسمو بماريام ولادتي لمننا محر أملاك محرنا يقربها لأملاك ربللنا ساعات ليتي زبارة ساعات معلت زبارة كلنا قدس اجتيابير أملاكنا ساعات زامشت زيان ساعات زاليت زيان بارخلنا مشانا زو عالكان مسكنك مشانا تحضر دمان معقبك الصوم زي سبع زي دما نواريات كم تقبل كلهم تقبل لنا سمع أملاك خمو سمعنا ملسته بأملاك خمو ملسهابنا حرايت بالأملاك خمو حراي بلنا مودعتا كلنا دما تصبق لنا أبا علمنا زلك كل خفوق نقر دما بتصبق أير لنا كم محرت كمبر كم بدلنا يتخيدنا كبدينا قدس رنجل مريم بركات رديت كفلنا سمايات كاخفيت كازنا مطلزنا بشايدنا بركات نزل مالنا سلام كاب زحلنا بعين محرت كات أمتنا بسمايات تنبر ربنا سمكاي قدس مقستوات تمسا واركام تاب سماي قودما ندريو عيلة قرنا هنا نزبدلنا بدلون كم سحدقنا بدلنا مسلمنا ككل خفاد هنا فتنا يتدونا منقست هايل كبر نزل عالم ناتكا يومو آمين وزتي مرام ناي قدوس جبريل ملاك سلام لك اللهم بحلنا خي دنقلي بسقا خوين دنقلي عدك زاهر قويتا سراوي سلام لك اللهم سخيخا بنستبرغتي خي رهر سخون بروخي أوم لتسقى زامير مساخي أوم حسي دسي حتياتنا كحقلنا نفكر ودخي يسوس كريستوس من تانا محرد لمننا آمين بسم آب وولد ومنفس قدوس أحد أملاك أمين كم يوعي لكم دحن دوعي لكم روح فتارينا كساب ساعات زي بدحن سلام أكيبو أبزريا مقدسو نقدس عملهو نسألوت نمهللا ننسحا نسوبائي كنقابا قدوس فقادو سلازخونلنا فتارينا أملاك قدوسان نايبهر مسكانا يبصحيو نخلهم بالساعات زي أبس أبابا أبس أقام أبشكر نزلو رهوا سلام كسانت عرفتي هابوم أبيت ما أسرت نزلو مصاحرا يفترلهم بموت سقان استفلينا جنة من قصة سمايات هاجر قدوسان يوارسهم أمرير حزن نزل لهم كعدة بس قدساني دبسكم
نخلنا خاز استوعلا أمرهيبو مودعتنا يسبقلنا أبز علت زي أبز على تسرق قدس بيت غرسيان سريعته أبونا كم ببلنا سأنحو نايس سعد زي قدس وانجيلاوي قدس ماركوس أبز صحفو معرف شوعته كاب سلاسان كلتن كسافة سامي كم بحدش دما كاوسن مدريد إيروس وزا بسيدونا غيروها بمأكل عسرت عدي نايب بحر قليلا خده حدا لمس آمن عباسن ناو أمس يوم إدخن برولو لمنو كابتوم هزبي نبينو وسيدو دما أصابعو أبا أزانو أمبيرو طفيلو لسانو تنكيو ناب سماي كل حيلو أتنفي سخاء يفوتا بلا إزي تخفت مالتي شعو أزانو تخفتا مأسر لسانو دما تفتح أغنعون تزاربه نحدا كوا خينغرو أمرير وأززهم نساتهم جنا بمتن تزخل كلام أزيهم أوريو نساتهم كأ نسو نخلو صبق جبرو سمامات كم زسمعو عباسات كم زارو بجبر نابلو بزيلك تجرمو التسمع إذن زلاتو يسمع بلغيتا ندك أمزامرتي سلقالاتو جزاهير استمسكنا يخون بحبرت نستنتنو قطري سلاسان حمشتن شعو أأذانو تخفتا مأسر السالو دما تفتحه أغنعون تزاربه سلقالاتو جزاهير استمسكنا يخون ويتا إس كريستوس يفتا إلو مسأوجه شعو أأذانو تخفتا مأسر لسانو دما تفتحه أغنعون تزاربه كله بسلطانو كله بإيدو سماين مدرن كفتر كله بقالو خمس فترة برهان يكون مسبلة برهان كم زخانة حجون قويتا إس كريستوس حنطقال مستزاربة شعو أأذانو تخفتا مأسر لسانو تفتحه أغنعون تزاربي سلقالاتو جزائر استمسكنا يخون بتيروس بسيدونا غيرو عباس زي الزارب أمام زي سمع حزبي إيدو أمبيرو كحويهم كألنتو فليتهم كم زخئل فليتهم كفوس سناي فقانو فقال فليتهم نابو أمس يومليل أبحمامنا جزي كرم خلو ناب እግዚአብሔር ቀድሞ ሁሉ ናብ ቤተ ክርስቲያን ክንመጽእ ከም ዝግባአና ዓብይ ትምህርቲ ናይ ጎይታናን መድኃኒትናን ኢየሱስ ክርስቶስ እዩ ጎይታናን መድኃኒትናን ኢየሱስ ክርስቶስ በቃሉ ዓራት አልዒልካ ኪት ኢሉ ይፈውስ ብዘፈር ክዳኑ ይፈውስ ነገራት ተጠቂሙኻ ይፈውስ ኢል እዝኑ ኣብ ኢዱ ኣብ እዝኒ ገይሩ ጥፍጣፍ ጥፍ ኢሉ ዓይኑ ተንኪዩ ኤፍታ ምስ በሎ شعو أأذانو تخفته مأسر لسانو دما تفتحه أغنعون تزاربي سلازي سيطان زدك أمالو مأسر تتات بحاتيات مغنيات كأسرنا خيل كفاءات بخفاءات منافستي مأسارالو بحاليو تحدار السر بفقر الشماتن بفقر جنزبن كابتوم بزح زعيلهم سيطاني مجمريا سيطان كابتون قبروز قبعنا كاب صوم كاب صلوت كاب سنة مقبار كم نبكر يزقبرنا يل نحنا خيت فلتنا بتهكيت زمسل سرح بمسعان زمسل بمرسع زمسل مجمريا نتي كانوا واقعلو نخيل أسوار يزقدفنا يل نزغ يقدفه حاتيات كسرحنا أي كإلن سلازي بحاتيات مأسار بخلوت برخصات منافست مأسار بحاليوت حدار مأسار بفقر الشمات مأسار بفقر جنزب مأسار بخمزي أتوم زمسلو نخلهم نزوم بخمزي يوم زمسلة ما أسرتات المفتاح خاء ويتانا إيسوس كريستوس زمسيل بحاتيات مأسار كما ينتلنا أونجل يوحنس معرف 34 معرف شمان تقصر 34 ويتا يسوس ملسلهم بحق بلوكم الله حاتيات زقبر زبله خلو نسو باري حاتياتي ناب حق خمسو ناب حرنت خمسو منتي نحقي كتفلتو وايخم
حق حرا توصاكم يا مسبلهم نحنا كودك ابراهامنا بسبب تجزينا ينفلتنينا كم يغير كاخا مزعب حرنت تزاربنا مسبلوا اتبسغا زغزء وزنبرون زغزء وزلون بعلهم سفلفلتو اقميتو بمنتاي تاثيرهم زلو خنغرهم كله حاتيات زغبر زبله كله باري حاتياتي እግዚአብሔር ዘስተውዕሎ እምሮ ይሃበና ሰይጣን መጀመሪያ ነቲ እግዚአብሔር ዘአዘዞም ንኸፍርሱ እዩ አዚዞም ንኸፍርሱ እዩ ሓባቢልዎም ነቲ እግዚአብሔር ዘአዘዞም ሰፍረሱ ካብ እግዚአብሔር ፈልዮም ካብ እግዚአብሔር ምስፈለየ ከም ድላዩ ግዳይ ይገብር ኢሉ ስለዚ ሓጢአት ዝገብር ዘበለ ኩሉ ባርያ ሓጢአት እዩ ባርያ ሓጢአት ምዃን ከንታይ እዩ ዘስዕቦ أبرومي معرف شديش قصر عسران قلتن عسران سلسن عصبح حتيات كأنت إلو عصبح حتيات كأ موتي زاغير زستوعلو أمرها بنا عصبح حتيات سي موتي وهبت سقى أملاح جنا بقويتا إس كريستوس نايزل ألم هيوتي هج جنا كاب حتيات حراس لزوز أخم نا أملاح كأس لزتجز أخم فريهم نقدسنا خوين الله مودة أخا نايزل ألم مودعتنا كريستنا زلال ما هيوتي كل قعزنا كل أملغنا كل قداسنا كل نسحنا أبزل على ما هيوت كبصحنا ندهر زيك الكوينو تسفغر استنا بلاش خوني سلازق حواري باولوس تاب كريستوس زلهنا تسفى أبز مدرز تراين تتخوني له كاب كل سب ندنقص مخنا نيرنا سلق على تكزابير تمسكن يخون كالاي بمنتهى إذا أسر الشيطان بكفاءات منافستي أب لوقاس معرف أسر سلسة قصر عشر شدشة ونهو زخاب عسرته وشو منتعمد حيزو شيطان ذا أسر قال إبراهيم كابزم أسر تزي بمعال تزنبت كتفتحدو أي قبا أنيلو ملا سلم إذا دزيا نسى أنا عسرت شو عاد تعمد ذا أكل حقوق أقوبيتا بحال الزراربان تايز بحال حمامي من دعب بحال حمامي مالتي حقوقات عاصفو أبز نورو لجزية ويثانا إسكريسوس بعلة سنبت مسيو بقالو عزيزو كابزم أسر تزمس فتحة كابت حقوقات عاصفو زنبر كابت كابز من دعات كتحاو انتهينا خا نتي حدير وازنبر منفس رخص جنيحو ناس أمس جبر مسوسا أتي مرحبية صلوات جن سلامنتاي سنبت سعر دحر كتفوس زي اللي خاب خال معلتي زي تفوس يلو مسا قرام رمى زبالو قالي قويتا إسكريسوس نهو زا خاب عسرت وشو منت عمت حيزا سيطان زا أسالا وقال إبراهيم كابز ما أسرت زي بمعلت سنبت كتفتحدو أي كباني سلازي بخمزي غيرو سيطار بخوات منافستي يهديرو سلازي أخابي ثرسيان كل جزية كنصلي كل جزية كنصوم قال إجزاهير كنا نبدأ كن سجد مهرنا كم أنت داعيرنا اتنقبر قدس رح نتوم منافست سلازندهم أبسو نتاك قربو أي كلون يمين دحر بزي صلوات بزي صوم بزي قال إجزاهير دحر دكسناجن ني هيودنا نتي منفس قدس كحضروا لزقبو سخاتكم بيت مقدس أملاخ يخم زبلنا كالوت منافستي كم السفرو يكبري كال سيطان ذا أسرور له ميلا بحاليوت حداري لعلز قبعنا كنبر لعلت أملاخ السرع كنبر كنبل تاي قبرنا كاب أملاخ كم زفلينا يكبري أماتيوس معرف عسرت سلسة قصر عسران كلتن أتي أب إشخص تزرقها نزقال زسمعو إيو وهذا علم زيان معشاوها بتنقنا نتقالي حنقو كيف رأوني ترف تنسحو كنركب اللينا نبيت إجزاهير مسو سراح بزينا نركب لنا جزيه بلنا قربو جزينا أخلنا عشينا إذا كل مخنيت زين تايلو وهذا علم زيان معشاوها بتنقنا نتقالي حنقو كيف رأيو إذا خاطر حدا سيطان ذا أسرلو ميلائيل نزخم زهوت قويتانا من حنان إسكريسوس كتنك كله أبو انجيل لوكاس معرف سران حدن 34 حموشن جنا خيل اتا معلتتئة أبزبان مدر نزنوبر زبالو كلهم كم مفن تراخت بس حميامو سسعن صغران حاليوت حدارن
نلبخم كي كبد اتام عالتتيا بدنجت كي تمساكم سي ننفسهم تتنكوي بزعبا حداركم بزعبا سراحكم جزاهم بزعبا دكهم أي تحسبوا أي تسعروا مالت أيكون نيل كله نجبروجن كاب إجزابير كاب بيت إجزابير كاب صومن صلوتن كاب نسحان كاب قدس قربانن زفلي كخون أيكباني سلازي نوتوم أبجس مدر زنابرو يلو كم مفنت أراخت بسحهم يعل لمن تايو نعنا زلب بمن نازلو كم توم بمفنت أراز بسحهم نتقال شلل كينو بلومو سيطان كيف انترنا أبتيك زعفير زدوليو كيف سحنا كيف انترنا من البات زوم على استأزياتهم بزو حساب كما حاتيات زي قصروا مخيلي قال زعفير جن بخبيد ما تنقطع أقميت ويلو سسعن سخرانن حاليوت حدارن نلبخم كي كبد اتام عالتتي بدنجت كي تمساكم سي لنفسهم تتنكوي أبز بزح جزيه أبز بزح جزيه هوتنا زبناو مسيو فاشين مسيو لا تبهله مقاماتي كردين ساوي كبحي مقاماتي كساب السؤنو زي ذلينا نبرد كنكب كلنا بخمزي سيطاننا أسره زي نتكاملو شاركي زي نتكاملو وركي زي نتكاملو بزح نجارات نجبرنا أبتقوم نجار كي نتأمت جبرنا سلازخ أقويتا إسكريسوس سسعن سخرانن حاليوت حدارن كاب تزقب باكا وصاي كتنبر مفتان مال فقر الشمات كمايو سيطان بفقر الشمات يأثر أماتيوس أثر شومان تقصر حدا بتاق زيتي أتوم دك أمازامرتو أمانجس سمايات من كوني بلس النابلو نابقويتا إسكراوي نمانجس سمايات من كأتيو بخمينا نمانجس سمايات كان أتو إلان كحات تزقبهم أبناي مدري قداي تودي ومسي أمانجس سمايات حالة فزخون ناني أمانجس سمايات بعد سلطان زخون ناني سبات التاريخ كل زبن حزب أملاخن حزبون تاريخ تصحيف خمزلو سبات نسلطان قبلو كندي سبات يقتلو نسلطان كي قدفو قبلو أخن دي سبات يدفوي زاغير زستوعلو أمري هبنا هيرودس نحادة قويتا يسوس كركب قبل 144 شحص أنات كتيل اتهم سبب اتز تولد النقص عبيلو إيلو كحت هلو سيطان إذا توليد زول حسان نقصي نقص كي كتلخا أين قسني أقدمك كتدفع لك هاي سلازم بقى تتعمر كام مسانوت انتم سبب كاب زرعيكم كندي غيرو كن مخل تعامت مسبلوا كاب كل تعامت نتحت زلو حسانات نحد حسان كركب እግዚአብሔር ዘስተውዕሉ እምሮ ይሃበና ካልእ እቲ ሰይጣን ንዓና ከኣስረሉ ዝፍትል ዕድል ተረኺቡ ፍቅሪ ገንዘብ ኢል ሰብ ንገንዘብ ክብል ፈታዊ ይጠልም ንገንዘብ ክብል ወላዲኡ ይጠልም ንገንዘብ ክብል ኣሚኑ ይጠልም ንገንዘብ ክትብል ኣሚና ትጠልም እንድሕር ናይ ገንዘብ ግዙእ ከንካ ብጣዕሚ ከቢድ እዩ ስለዚ حواري قدس باولوس أب قدامي تيموثيوس معرف 6 قصر 9 اتوم كهبتمو زدلي جنايل اما فنطران ابزح نسب ناب مبراسن طفاتن زستمو نعشنت غدات يوم زودكيل كابت እግዚአብሔር كنصل خلنا سيساينا زلل التنا نعلت مغبنا لو ማህበርና ات እግዚአብሔር ከነብረሉ ሰራዓልና እخل እዩ رأيو يعواف سمايو نايت أمياني كل فترة እግዚአብሔር يمكبولو نعخم دقدا أملاك كيرسعكم يل اتفقر ገንዘብ سي سر كل خفاءاتي مو قليهم نعونا تماتاترو كاب امنت زنبلو ناب رئيسومون بزح سقاي أمسوي إذ نزو كل ما أسرتتات كفتح قويتا إسكريسوس مسيل نزو كل عينت ما أسرتتات بخمو كفتح توم قدمي زنبرو فريساويان لواويان صدوقاويان صحافتي ناتي እግዚአብሔር زهابهم فوسي كفوسو انتخينون ببزح قنعو قص برخت تدريخهم زعيوز نبوري ويتا اسكريستوس مسمسغن بخمو تقبلكم يخمو بخمو هابو بناص تقبلكم يخمو بناص فوسو نمبال ابنت مخان نزو كل حمامات نخفوس يمزي
ምክንያቱ እዚ ምፍዋዝ ሕማማት እዚ ኣብ ትንቢት ተነቢሩሉ ዝነበረ እዩ ኣብ ትንቢት ኢሳያስ ምዕራፍ 42 ቁፅሪ 6-7 ኣዒንቲ ዕውራት ምእንቲ ክትከፍት ንእሱራት ካብ ቤት ማእሰርቲ ነቶም ኣብ ጸልማት ዝነብሩ ከዓ ካብ ማእሰርቶም ምእንቲ ከተውፅኦምሲ ኣነ እግዚኣብሔር ብጽድቂ ጸዋዕኩኻ ብኢድካ ክሕዘካን ክሕልወካን ኪዳን ህዝቢ ብርሃን ኣሕዛብ ከዓ ክገብረካ እየ ክብሪ ንዝኽርስሙ ይኹን እግዚኣብሔር ብሓጢኣት ክንእሰር ብክሕደት ክንእሰር ብውድቀት ክንእሰር ስለ ዘይደሊ ቅድም ብነቢያት ኣብ መወዳእታ በዓሉ መጺኡ ክዓርግ ከሎ ከዓ ደቀ መዛሙርቱ ልኢኹ መምሃራን ልኢኹ ካብዚ ኩሉ ናፃ ክንወፅእ መደብ ህዝቢ እዩ ደቀ እስራኤል ብዙሕ ግዜ እግዚኣብሔር ሓቲትዎም ግደፉ ንኣምላኽኩም ተገዝኡ ንኣምላኽ ክትገዝኡ ፈቃደኛ እንደዘይኮንኩም ግን ንጨካናት የሕሊፈ ክህበኩም እየ ኣብ ፋርስን ባቢሎንን 70 ዓመት ክትገብሩ ኢኹም ኢሉ ብበዓል ዳንኤል ገይሩ ከጠንቅቖም ብበዓል ኤርምያስ ኣይሰምዕዎን ኣብ ባቢሎን ምስ ወረዱ ተስፍኦም ምስ ተፀንቀቐ ግን ትተናይ ተስፋ ኣምላኽ ካብቲ ባርነት ክፈትሖም ምዃኑ ቃል ኣትየሎም እዩ ኣብ ትንቢት ሕዝቅኤል ምዕራፍ 37 ቁፅሪ 13-14 እንታይ ይብል ኣቶም ህዝበይ መቃብራትኩም ምስ ፈታሕኩ ካብ መቃብራት ከዓ ምስ ኣውፃኽኹም ኣነ እግዚኣብሔር ምዃነይ ክትፈልጡ ኢኹም መንፈሰይ ከሕድረልኩም እየ ህያዋን ክትኮኑ ኢኹም ናብ ሃገርኩም ድማ ከንብረኩም እሞ ኣነ እግዚኣብሔር ኣምላኽ ተዛረብኩ ከም ዝገብሮ ክትፈልጡ ኢኹም ይብል እግዚኣብሔር መቃብርኩም ፈቲሐ ከውፃእኩም እየ እቲ መቃብር ናይ መቃብር ምእሳር ዝብሎ ዘሎ እንታይ ኣብ ባርነት ኣብ ዓዲ ጓና ብባርነት ዝነበሩ ብሰንካ ሓጢኣቶም መቃብርኩም ፈቲሐ መቃብርኩም ከፊተ ከውፃእኩም እዩ ክብሪ ንዝኽርስሙ ይኹን ስለዚ ብዙሓት እዮም ነዚ ናይ ስጋን ናይ ነብስን ማእሰርቲ ብጎይታና ኢየሱስ ክርስቶስ ከም ዝፍታሕ ነቢያት ይንበዩ ነይሮም ነዚ ትንቢት እዚ ንምፍጻሚ ከዓ ጎይታ ኢየሱስ ክርስቶስ ኣብቲ ናይ ኣገልግሎት ስብከቱ 3 ዓመትን 3 ወርሕን ከገርክር ከሎ ሕሙማት እናሓወየ ለምጻማት እንዳንጽሐ ዕውራት እንዳንቆሐ ሓንካሳት እንዳቕንዐ ብሃማት እናዛረበ እዚ ስልጣን እዚ ከዓ ብትኽክል ንሃዋርያት ሂብዎም ሕሙማት ፈውሱ ለምጻማት ኣንጽሁ ሓንካሳት ኣቕንዑ ምዉታን ኣተንሱ ኣብ ትንቢት ዘካርያስ ምዕራፍ 9 ቁፅሪ 11 እንታይ ይብል ንዓኸ ድማ ኢሉ ብሳላ ደም ኪዳንኪ ነቶም እሱራትኪ ካብ ማይ ዘይብሉ ጉድጓድ ከውፅኦም እዚ ሲኦል እዩ ማለት ነቶም እሱራትኪ ኢሉ ብሳላ ደም ኪዳንኪ ብደም ናይቲ ገንሸል ኣኮ በወርቅ ሃላፊ ዘተሳየጠን ኣላ በደሙ ክቡር ቤዘወና ይብል ሐዋርያ ቅዱስ ጴጥሮስ ብወርቂ ብሓላፊ ብሩር ዘይኮነስ ብደሙ እዩ ዓዲግና እዩ ስለዚ ቅድሚ 800 ዓመት ዝኸውን ነቢ ዘካርያስ ታይሉ ንዓኸ ድማ ሳላ ደም ኪዳንኪ ነቶም እሱራትኪ ካብቲ ማይ ዘይብሉ ጉድጓድ ከውፅኦም እዩ ኣቶም ብተስፋ ተኣሰርኩም ናብቲ ዕርዲ ተመለሱ ኣነ ዕፅፊ ገይረ ከም ዝመልሰልኪ ሎሚ እነግረካ ኣለኹ ስለዚ እዩ ከዓ ጎይታናን መድሓኒናን ኢየሱስ ክርስቶስ ነዚ ትንቢት እዚ ንምፍጻም መፅዩ ነቲ ኩሉ ተኣሲሩ ዝነበረ ናፃ ኣውፅእዎ እዩ ኩሉ ግን ኣይኮነን ናፃ ወፅኡ ኣፀቢቕና ክነስተብልወሉ እቲ ምፍታሕ ንኩሉ እዩ ተኣውጁ እቶም ዝተፈትሑ ግን ኣምላኽነቱ መድሓኒነቱ ኣሚኖም ዝተቐበልዎ ቃሉ ሰሚዖም ተነሲሖም ናብ እግዚኣብሔር ዝተመልሱ ጥራይ እዮም ምክንያቱ ዮሃንስ ኣብ ምዕራፍ 1 ቁፅሪ 11 እንታይ ኢሉ ኣሎ ናብቶም ናቱ መፀ እቶም ናቱ ግን ኣይተቐበልዎን ነቶም ዝተቐበልዎ ብኡ ዝኣመኑ ግን ውሉድ ኣምላኽ ክኾኑ መሰል ሃቦም ስለዚ ሎሚ ካብ ማእሰር ሓጢኣት ሎሚ ካብ ማእሰር እኩያት መናፍስቲ ሎሚ ካብ ማእሰር ሓልዮት ሓዳር ሎሚ ካብ ማእሰር ፍቅሪ ሽመት ሎሚ ካብ ማእሰር ፍቅሪ ገንዘብ ንኽንፍታሕ እቲ ስልጣን እቲ ሓይሊ እቲ ጸጋ ንዓና ተዋሂብና ስለዚ ካብዚ ኩሉ ሓራ ክንወፅእ ምእንቲ ነቲ ቃል ክንእዘዞ ክንሰምዖ ከነተግብሮ ኣብ መጀመርያ ዝረኣናዮ ወንጌል
ዮሐንስ ምዕራፍ 8 نتحقق تفلتوا أيهم حق أحرق توسعكم مش بلوم بخمائنا نحق نفلتو حق مسفلتنا انتهي نقبري قبعنا بخمائنا خحرق نوس قبل وزقبهم نحنا تجزينا ينفلتنا سب نفسون تخيدو كأوز خفء ودكات يلانين يفلتوا أيهم نفسهم لعل 400 عمد أب قبس باروت نيرومين لعل حمش عمد زهون أب أسور بأسر يوان تماريهم أمركو نيرومين نسبع عمد زهون أب فرسن بابلون باروت نيرومين ويتا أس كريستوس كزارو كمهرون كل أبزق زيزون روماويان يمزغزوهم نيروم جن انتاي لومو نحنا تجزينا أين فلتنين كم يجر كأخناس أخذ وسط بلنا ويتا أس كريستوس جن بزعبات سجاوي مجزأة بارنة زي كونس كاب حتيات ناوس أخوص سلز دلي بحق بلوكم الله حتيات زجبر كله باريا حتيات كبرين زخرسوم يخون حتيات كين جبر كنتنك عزيزنا بحتيات من ورد كله ابن السحة كالتيفنا خن تتملشنا بفصم محرات فصم سريات كم زجبر قال أتيلنا له سلزا مود أتانتاي أتم بتسفات تأثركم نبتعرد تملش متقال لأختنا أبتنبيت زكرياس معرفة الشعاد تقصر 10 تخلته أتم بتسفات تأثركم نبي تملسوا نبتعرد تملسوا بتعرد ماني بيت خريستيان اتعرد ماني قويت أس كريستوس اتعرد ماني مستيران الساعة تعرد ماني مستير قربان أتم بتسفات تأثركم تايقبروا نبتعردي تملسوا نبتعردنا زهونا قويتنا مدحنا نيس كريستوس كاب حتيات كاب كفاءات منافستي كاب حليو تحدار كاب فقر الشمات كاب فقر جنزب كاب كله اتجزاء زي كبرلو حساباتن تكباراتن كنوز منتي أتم بتسفات تأثركم نبتعردي تملش كبرنا زخرسوم يخون زكرياس تنبيت زكرياس معرفة الشعات قصري 10 توقلته أتم بتسفات تأثركم تايقبرو نبتعردي تملش تسفى زي بقول سب كنسا هيكلني تسفى زي بقول سب بزعبا مساء هوتو كحسب هيكلني سلازخ أقدس بيت خريستيان كله يأتي كبيسة تسفى كاب كل زخاف أحديات تسفى مقراص مالت أملاخ هيكلني أملاخ هيردعنني أملاخ هيدحننني أملاخ هيسمعنني أملاخ أحد جنني إذن كلهم نفس قتلها زفزموها بز حمام سيطان مسحرمهم هوتهم مساس الموت إيمالتي سلازي كله يأتي كبيسة تسفى روما يزبهال أما زاقبت أملاخ يلني روما يزبهال أما زاقبتي اتخفو منفس تراحي زل أبيد أملاخ جن نزا أمن كل يكال زبل أمنا أملاخ كل يكالو نزا أمن كل يكال سلازي أتم بتسفى تأثركم نبي تملسوا نبتعردي تملس أنت إذا تسفى أملاك كي ودق حلواني أملاك أنت ودقكون بنسحة تنسيه نا أنت تملسك كقبلني أملاك نبز أجازك السجاجرني إلنا أملاك ملؤ تسفى نقباري أتم بتسفى تأثركم نبتعردي تملس لومي نبتعردنا زهنا إس كريستوس نبتعردنا زهنا بيت كريستيان نبتعردنا زهنا مستير النسحة مستير القربان قال إجزاء كنملس محرات إجزاء أملاهم صلت كلهم قدسانا بوتاتنا مس كلنا يغون سنيلكم سلا سمعهم نتقبروا صلت كل إجزاء اسمعهم سلا علاتو إجزاء استمسكنا يغون قال أيوة تسمع لنا ومنفس قدوس ومنفس قدوس مسغانا يخونو مدحاني خريستوس مدحاني خريستوس بسم قدوسك بنصح لنا بنصح لنا عزوريا مقدسك نركب اللونا نركب
ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በግ ፋሲካና በግ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹን በሰማይ በምድር በሰማይ በምድር እምናንምስና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘይምጸጋ ጸጋ ዘይምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኩሎም ይብልዋ በአእምሮ ኩሎም ይብልዋ በአእምሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአህብሮ ኩሎም ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአህብሮ ኩሎም ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 መዝሙር ንህንሳ መንፈስ ቅዱስ አይትፈለየና ንህንሳ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና
ንኽንሳ መንፈስ ቅዱስ ኣይትፈለየና ንኽንሳ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ንኽንሳ መንፈስ ቅዱስ ኣይትፈለየና ንኽንሳ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ነፍስና በአምላክ የማቁባ አዳው የልዕልና በኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊየ አምላክ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ አምላክ የማቁባ አዳወይ የልዕልና በኻ ምቕማጠይ ተንሲእ ኣብ ቅድሚኻ ተደፊየ አምላክ ኢኻሙ የምልኸካ ንጉስ ኢኻሙ የንግሰካ ነፍሰይ ናብ አምላክ የማቁባ አዳወይ የልዕልና በኻ ካብ ምቕማጠይ ተንሲእ ኣብ ቅድሚኻ ተደፊየ አምላክ ኢኻሙ የምልኸካ ንጉስ ኢኻሙ የንግሰካ ራይ ክብርን ምስጋናን ንእግዚአብሔር አምላኽና ይኹን። መዝሙርና መዝሙር መላእክት ተቀበለ እግዚአብሔር ይቀበለልና ሕጉስ ተሎ ይዘምር ዝጸበቦ ዝጨነቆ እንተሎ ድማ ይጸሊ ይዝብለና እሞ ክንሕጐስ ከለና ሓጐስ ካብ መድሃኒ ዓለም ምዃኑ ተረዲእና ብመዝሙር ከነመስግኖ ተኸበደና ተጨነቐና ድማ ካብ ጭንቂ ኸውፃና ዝኸበደና ክቕለልና ድማ بإمنات بصلاة نعملك كنقربو إمنات يوسخنا آمين كمتي زتمهرنا يو دما كابتف على لي زأسرنا نجرات بنسحا تفتيحنا بنسحا نبقى أملاخنا قريبنا سجون دمن بلعنا ستينا يوزل علم كنركب دما እግዚአብሔር يحجزنا آمين ቅዱስ እግዚአብሔር አምላኽና ስለ ሁሉ ተመስገን እብጽሕና የጸሎት ተማህለልና የምህለላ ስኻ ተቀበለልና ስኻ ድማ ስማዓና ተማሃርና ዮ ቃልካ ድማ ኣብ አእምሮና ሓዲሩ كلنا بتفعل نجار زيت أسر يبلنا نمو دخامنا فليتنا بمنتاي دليتن حليتن تأثيرنا خمدلنا فليتنا دما نابتن السخاء خمفتح له زفك أدكالنا نابن السخاء قريبنا خمفتح دما الصمزي እግዚአብሔር አምላኽና እንفتحሉ እንንስሐሉ زعبا قدس غاخان كبر دم كان ان حسبلو غبرلنا
ጾምና ጸሎትና ከም ልምዲ ከይከውን ካብ ልምዲ ወፂና بأمنات تمرحنا بأمنات تملئنا بمنفس كاتمرحنا كلهم قبرمو أبزي أمدرين سلام نبرخت أبسماي دمان هيوت نزل على ماونت كون الناس حق زنا آمين الصوم زيابير أملاخنا أبي هيوت كلنا لو تنير اللو قبرلنا آمين بمنفس عبينا قدلنا نملأ اللو قبرلنا آمين بتصوم زي حمامات فوسلنا آمين حزنانا صاننا علنا آمين طميم زلو نسعلنا آمين سقاب نفس التأسرف تحلنا آمين أبتشنك مكرا نزلو دما مسرف ترلهم آمين نحنا بسقاب لنا هاي طمياتنا غيرنا سلا طميات ندمنا لنا نحنا بحرام لنا حرا زي وصوب ጭቆና ቤት ማእሰር ተዘለው ድማ ክንዴ ያለው ሞ እግዚአብሔር አምላኽና ሰንሰለቶም ትበትኽ መቃወሖም ድማ ተሰብር አምላኽ ይኻሞ ስለያቶም ድማ ንልምነካለና ንሕና ኣይንበልዕና እናበሉ ዝበኽዩ ቆልዑና ንዕብ ዘለና ንግሆ ተሲኦም ኩባያ ማይ ቁራስ እንጀራ ደልዮም ደቀም በኽየሞም ዝሰኣንሎም ድማ ብዙሓት ኣለዉ ሞ سخانا يبرخت أملاخي خامو إدكا يبرخت زرقحلهم أبها قرنان كبابينا نبتفلا ليكورنا عالم دما زورحات زي ورحات كرمتي إمو سمعت خفيت زنام تقل زنام شاج زنام برخت عن زملنا بقيلو زل أخلي كابن فاري كابن تارد حنكا أفرا أمهرتي أبصحلنا زولدنا يم كلهم أوداتهم أولدهم عبيتهم نعشتهم بارخلنا نعاخا زخونو قبرلنا نعاخا زي كونا يتهابنا وفي رمز اللو دحن يتولنا قشهم زلو دما دحن ملسلنا سلام عليكنا أخانا مسكنك سلام كتحضرنا دمان لمنك كم تبدحنا سلامنا بيتك زا أخانا ننا بيتنا مخادنا دما دحن سلام قبرلنا سمايات تنبر ربنا كاي كدس مكسخات امسا فغادك خمتاب سماي كم دما مدريبو نعلت انجرانا لومي هاجنا نحنا نزبدلنا بدلهم كم حدقنا بدلنا وسنا كل فادنا رفتنا يتولنا من قست حايل كبر زلالة نتكايل كامين وزيت يا مريم نايكتوس قبل سلام لكم حلنا في دنقلي خي بسقاخو دنقلي خي عدي زابير تواب ويتا سلام لك الله سخي كابان استبرختي رخر سهون بروخي او ملتا سقا زابير مساخي او فسي دسي لكي حياتنا سريلنا نفكر وجهي يسوس كريستوس منتانا نحرق لمنلنا آمين يفتح ويسرق جنهم لكن وداني يسكر كريستوس كاني كانا سريات يردم ساسي أبسا ولدو لبركسات يبرهان أنتم أبي كانت وأبي دياكونات أدوان سايرو غسانات ببسمكم كونوا فتحانو ونصانا يرسيان رسكلوان سمات اجزيو مهار النكسوس مال عصر تغلت اجزيو مهار النكسوس ديو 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 مهار النكسوس كمون بنت اجزتنا مريم مهار النكسوس مال عصر تغلت بنت اجزتنا مريم مهار النكسوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን أبلع علينا أبلع على كلكمن أبلع على الزبيت زن عصفن دربن كويني وراد سلا كل جابير مسكنا يبصحيو جابير يقبل له أبسما يعرك
Oh. One. One, two, three. Mangistu Mangistu. Okay. Mangistu